ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ኣነ ሓውኹም ሰላሓዲን እየ። ናይ መዓልቲ ድብል ፕሮግራምና ካብ CRG ኢንተርናሽናል ቸርች ስቶክሆልም ስዊድን ድፍኖ ፕሮግራም እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና። ሎሚ እንካፈሎ ድማ ከምቲ ኣምላኽ ዝብለና ከምኡ ኢና። ከምቲ ኣምላኽ ዝብለና ከምኡ ኢና። ኣሕዋት፣ ኣብ ኢና ዘሎ ሓይሊ ቀሊል ኣይኮነን። ኣብ ኢና ዘሎ ምስጢር ቀሊል ኣይኮነን። ኢና ዝብል ቃል ንኹነታትና፣ ነዚ ህልው ነገርናን ንዝመጽእ መጻኢናን ጽልዋ ድፈጥረሉ እታ ኢና ትብል ቃል እያ። ምኽንያቱ ኣብቲ እየ ትብሎ ኣብኡ ኢኻ ትነብር፣ ብኡ ኢኻ ኸኣ ትቕጽል። ስለዚ ኢና ትብል ቃል፣ ኢና ኢልና እንሓስቦ ሓሳብ ንህልው ነገርናን ንዝመጽእ መጻኢናን ንስምዒትናን ንእምሮናን ንኣካልናን ከምኡ እውን ንፍቓድናን ዝቆጻጸር ሓይሊ ኣለዎ። ኢና ነዚ ኩሉ ይቆጻጸር እዩ። ስለዚ እንተ ደኣ እዛ ኢና ትብል ቃል ኣነ ከምዚ እየ፣ ኣነ ከምዚ እየ ኢልና እንሓስቦ ማለት እዩ። ኣነ እየ እትብሎ ወይ እትብልዮ ነገር ክሳዕ ክንድዚ ኣብ ህይወትኪ ጽልዋ ዝፈጥር እንድሕር ኮይኑ፣ ቅድሚ ኣነ ከምዚ እየ ምባልኪ ከምኡ ምዃንኪ ርግጸኛ ክትኮኒ ኣለኪ። ምኽንያቱ ዘይኮንክዮ እየ ኢልኪ እውን ብዙሕ ነገር ከተባላሽው ትኽእሊ ኢኺ። ዘይኮንካዮ እየ ኢልካ እውን ብዙሕ ነገር ከተባላሹ ትኽእል ኢኻ። ስለዚ ንሕና መን ኢና? ንሕና መን ኢና? ንሕና ከምቲ ኣምላኽና ዝበለና ከምኡ ጥራይ ወስኹላ፣ ከምኡ ጥራይ ኢና። መጽሓፍ ከምዚ ኢሉ ኣሎ፣ ቀዳማይ ዮሃንስ ምዕራፍ 3 ጥቕሲ 1፣ "ረኣዩ፣ ውሉድ ኣምላኽ ክንበሃል።" ርኢኹም? ውሉድ ኣምላኽ ክንበሃል፣ ካብ ኣምላኽ ክንውለድ፣ ካብ ዘርኡ ክንወጽእ፣ ንዕኡ ክንመስል፣ ጽድቁ ክንለብስ፣ ብቅድስንኡ ክንወጽእ፣ ብኽብሩ፣ ብኹሉ ኣብኡ ዘሎ ንኽንውለድ ዝገበረና እግዚኣብሔር ኣቦ ረኣዩ ኢሉ። እቲ ኣቦ ኢሉ ከመይ ዝበለ ፍቕሪ ሃበና ኢሉ። ምኽንያቱ ክሳዕ ውሉዱ እንኸውን እንተ ደኣ ኣፍቂሩና፣ ልዕሊ ውሉዱ ምዃን ካልእ ክብሪ የለን። ናይ ክብሪ መጨረሻ ካብኡ ውሉድ ኮንካ ምርካብ እዩ። ስለዚ ምኽንያቱ ኣብ ውሉድ ምዃን ንዕኡ ምምሳል ስለ ዘሎ፣ እግዚኣብሔር ኣምላኽ ክሳዕ ካብኡ ዘርእና ዝርከብ፣ ክሳዕ ውሉዱ ዝገብረና፣ ክሳዕ ክንድዚ ይፍቂሩና ኢሉ። ቀጺሉ ሽዑ ከምዚ ኢሉ፣ "ከምኡ እውን ኢና፣ ከምኡ እውን ኢና። ስለዚ ኸዓ ዓለም ንዕኡ ኣይፈለጠቶን እሞ ንዓና እውን ኣይትፈልጠናን እያ።" ዝገርም ነገር እዩ። ንሕና ከምቲ እግዚኣብሔር ኣቦና በታ ዓባይ ፍቕሩ ካብኡ ተበጊሱ ዝገበረና ልክዕ ከምኡ ኢና። ከምቲ እግዚኣብሔር ኣምላኽ ዝመደበና ልክዕ ከምኡ ኢና። ከምቲ እግዚኣብሔር ኣምላኽ ዝገበረና ልክዕ ከምኡ ኢና። ኢየሱስ ንዘለኣለም ጎይታ እዩ። ስለዚ ኢሉ ዓለም ንዕኡ ይትፈልጦን እያ እሞ ንዓና እውን ኣይትፈልጠናን እያ ኢሉ። ንምንታይ ተተባህለ? ዓለም ናይ እግዚኣብሔር ሓሳብ የብላን። ዓለም ናይ ክርስቶስ ኣእምሮ የብላን። ንሕና ድማ ከም ሓሳቡ ስለ ዝኾንና ሓሳቡ ዘይብሎም ክፈልጡና ኣይክእሉን እዮም። ከምቲ ሰናይን ጽቡቕን ባህ ዘብልን ሙሉእ ፍቓዱን ሓሳቡን ልክዕ ከምኡ ኢና ንሕና። ምኽንያቱ ዓለም ንዓና ክትፈልጠና ዘየኽኣላ ዝዓበየ ምስጢር ከምቲ ዓለም ትሓስቦ ዘይኮነስ ከምቲ እግዚኣብሔር ኣምላኽ ዝሓስቦ ስለ ዝኾንና ኢና። ስለዚ ሓፍተይ፣ እየ ኢልክ ተኣምንሉ ዘለኺ ነገር ዓለም ከም ዝበለትክ ዲኺ እየ ትብሊ ዘለኺ ወይስ እግዚኣብሔር ኣቦኺ ከም ዝገበረኪ ኢኺ እየ ትብሊ ዘለኺ? ኢየሱስ ንዘለኣለም ጎይታ እዩ። ኣብ ህይወት ኣዚና ክንጥንቀቕ ዘለና ብትኽክል ዘይፈልጡና ኢኹም ዝብሉና ብእኡ ንርእስና ኢና ኢልና ከይንቆጽር። መጽሓፍ ብዝተፈላለየ መንገዲ መጽሓፍ ቅዱስ ከምቲ ኣምላኽ ኢኹም ዝበለና ኢና ንምባል ትሬን እዩ ዝገብረና ናይ እግዚኣብሔር ቃል። ብዙሕ ግዜ ንሰምዖም ጌጋ ዝኾኑ ኣበሃህል ኣለዉ። ገለገለ ሰባት ናተይ ነገር መወዳእታ የብሉን ይብሉ። ናተይ ነገር መወዳእታ የብሉን፣ ሕቶ ኣለኒ። ናትካ ነገር፣ ናትክ ነገር መወዳእታ ከም ዘይብሉ መን እዩ ኢሉካ ወይ ኢሉኪ? መን ኢሉካ ኢኻ ናተይ ነገር መወዳእታ የብሉን ትብል ዘለኻ? ስምዒትካ ድዩ ኢልካ? ሰባት ድዮም ኢሎምኻ? ኩነታት ድዩ ከምኡ ዝብለካ ዘሎ? ወይስ ብልክዕ እግዚኣብሔር ኣምላኽ ናትካ ነገር መወዳእታ የብሉን ኢሉካ እዩ? እንተ ደኣ ኣቦኺ ከምኡ ዘይበለኪ፣ እቲ እየ ትብልዮ ዘለኺ ሓሶት እዩ። ገለገለ ሰባት ንዓይ ደኣ ኣበይ ክሓልፈለይ ይብሉ። ሕቶ ኣለኒ፣ መን እዩ ኣይሓልፈልካን ኢሉካ? ርኢኹም ኣሕዋት፣ እየ ዝብል ሓይሊ ኣለዎ። ኣይሓልፈልናን እንዳበልና ንመጻኢና ከም ዘይሓልፈልና ንገብሮ ብኣፍና እዩ። ቅድሚ ምባልካ እቲ ትብሎ መን ኢልካ ኣስተውዕል። ነገረይ ኣይሓልፈለይኒ፣ ነገረይ ኣይውዳእኒ መን ኢልካ? እግዚኣብሔር ከምኡ ኢልካ? እግዚኣብሔር እንተዘይበለካ መን በል ኢልካ? መርገም ናይ ዓሌተይ እዩ ዘሸግረኒ ዘሎ። ክሰብሮ ጾምን ጸሎትን ክኣቱ ዶ? ክሰብሮ ናብዝን ናብዝን ክኸይድ ዶ? ሕቶ ኣለኒ፣ መን ኢልካ? ሓድሽ ፍጥረት ናይ ዓሌት መርገም ኣለዎ መን ኢሉና? ሓድሽ ፍጥረት ካብ መርገም ሓራ ኢሉና እዩ መጽሓፍ ቅዱስ። መርገምና ንሱ ወሲድዎ ኢሉና። ስለዚ መን ኢልካ? ካበይ ኢኻ ኣምጺኻዮ? ነገረይ ከምዚ ዝኸውን ዘሎ ናይ ዓሌተይ መርገም ስለ ዘለኒ እዩ። ኣብ መርገም ስለ ዘለኹ እየ። መርገም እዩ ዘዕነንየኒ ዘሎ። መን ኢሉካ? ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ መን እዩ ከምኡ ኢሉና? ክብሪ ንእግዚኣብሔር ኣምላኽ ይኹን። ጌጋ ዝኾነ መምዘኒ ናይ ህይወት ኣሎ። ቀዳማይ ኢና ዝብሉ ቃላት ካብ ጌጋ ዝኾነ ስፍራ ተበጊስና ከይንብል ክንጥንቀቆ ዘለና። መጀመርታ ብዝሓለፍናዮ ጌጋታት ኢና ምባል ጌጋ እዩ። ብዝሓለፍክዮም ጎደናታት፣ ብዝሓለፍክዮም ጌጋታት ኣነ ከምኡ እየ ኢልክ ንርእስኺ ምሕሳብ ጌጋ እዩ። ምኽንያቱ ንስኺ ከምቲ ብዝሓለፍክዮ ጎደናኺ ትመዝንያ ንርእስኺ ከምኡ ስለ ዘይኮንኪ። ካብ ግዜያዊ ኩነታት ተበጊስና ኢና ምባል ጌጋ እዩ። ገለገለ ሰባት ግዜያዊ ሓላፊ ኩነታት ምስ ኣጋጠሞም ከምኡ ገይሮም ንርእሶም ዝቖጽርዎ ኣለዉ። ሎሚ ብዝተፈላለየ ናይ ፋይናንሻል ሽግር ስለ ዝሓለፍካ ንስኻ ድኻ ኢኻ ማለት ድዩ? ኣይኮንካን። ንስኻ ብክርስቶስ ሃፍታም ኢኻ። ምኽንያቱ ንስኻ ከምቲ ጽሑፍ ዝብለካ እምበር ከምቲ ኩነታትካ ዝብለካ ኣይኮንካን። ስለዚ እቲ ካልኣይ ካብ ግዜያዊ ኩነታት ተበጊስና ኣነ ከምዚ እየ ኣይንበል። ሳልሳይ ድማ ካብ ስምዒትና ተበጊስና ኣነ ከምዚ እየ ኣይንበል። ራብዓይ ድማ ኣብ ሓሳብና ካብ ዝመጸና ሓሳባት ተበጊስና ኣነ ከምዚ እየ ኣይንበል። ሓሙሻይ ድማ ሰባት ካብ ዝብሉና ተበጊስና ንሕና ከምዚ ኢና ኣይንበል። ምኽንያቱ እዞም ኩሎም ብትኽክል ንሕና መን ምዃንና ከረጋግጹ ዝኽእሉ ትኽክለኛ መምዘኒ ኣይኮኑን። ንዓና ብትኽክል መን ምዃንና ትኽክለኛ መምዘኒና ክርስቶስ ጥራሕ እዩ። ትኽክለኛ መምዘኒና ቃል ኣምላኽ ጥራሕ እዩ። ምኽንያቱ ንሕና ልክዕ ከም ኣፍ እግዚኣብሔር ኢና። መጽሓፍ ቅዱስ ከምዚ ኢሉ ኣሎ፣ ሮሜ ምዕራፍ 8፣ ሮሜ ምዕራፍ 8 ጥቕሲ 29። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ቀደም መደቦም። ንመን ክመስሉ? ንምስሊ ወዱ ክመስሉ። ቀጺሉ እንታይ ኢሉ? ነቶም ቀደም ዝመደቦም ንዓታቶም ከኣ ጸውዖም። ናበይ ጸዊዕዎም? ናብ ምምሳል ክርስቶስ ጸዊዕዎም። ነቶም ዝጸውዖም ንዓታቶም ድማ ኣጽደቖም። ርኢኹም? ኣጽደቖም። ንሕና ብእግዚኣብሔር ኣቦ ጸዲቖም ዝብል ስያሜ እዩ ዘለና። ነቶም ዘጽደቖም ንዓታቶም ድማ ኣኽበሮም። ንሕና ልክዕ ከምዚ ቃል ኢና። ንሕና ልክዕ ከምዚ ቃል ኢና። ናብ ሕብረት ወዱ መጺና ኢና፣ ንወዱ መሲልና ኢና፣ ጸዲቕና ኢና፣ ከቢርና ኢና። ስለዚ እዩ ሽዑ ብግልጺ ክንሪኦ ኢና እሞ ንዕኡ ከም እንመስል ንፈልጥ ኣለና እዩ ዝብል። ሓወይ ሓፍተይ፣ ብልክዕ እየ ክትብል ትደሊ እንተ ደኣ ኾንካ፣ ቅድሚ እየ ምባልካ የሱስ መን ምዃኑ ቀዲምካ ፍለጥ። እሱ እዩ ዝበልካዮ ንስኻ ከምኡ ኢኻ። ስለዚ ብትኽክል ኢና ዘብለና ብክርስቶስ ጌርና እንብሎ ኢና፣ እሱ ጥራሕ እዩ ትኽክለኛ። ብኻልእ ጌርና ኢና እንብሎ ግን ኩሉ ጌጋ እዩ። ኣነን ንስኹምን ልክዕ ከምቲ ኣቦ ዝበለና ኢና። ማንም ከም ዝብለና ኣይኮናን። ዘይፈልጡኺ ዘይፈልጡኻ ኢኻ ስለ ዝበሉኻ ኣይትጨነቕ፣ ምኽንያቱ ዝፈልጠካ ፈጣሪኻ ወላዲኻ እግዚኣብሔር እዩ። እሱ ዝብለካ ከምኡ ኢኻ። ሻሎም።